ሰላም። ኣብ ዝሓለፈ ግዜ ከዛርቡና ደልዮም ዝብል ጭርሖ ናይ ህግደፍን ሰዓብቶምን ገኒኑ እንድዩ ቀንዩ። ከምዚ ኣፎም ተዓቢሶም ዝነበሩ ይመስሉ። ግን ከኣ ንሶምን እቶም መቐናቕንቶምን ካብ ምዝራብን ካብ ምትህልላኽን ዓዲ ውዒሎም ኣይፈልጡን እዮም። ከምዚ ኣፎም ተዓቢሶም ዝነበሩ ከዛርቡና ደልዮም ይብሉ ኣለዉ። እዚ ጉዳያት ናይ ሎሚ ነጋሪት 180 እዩ። ኣርእስታ ከኣኒ ን31 ዓመት ተዛሪብኩም ሕጂ ምስማዕ ተማሃሩ እዩ ዝብል። ኣብ መወዳእታ ከኣ ንእሽተይ መልእኽቲ ስለ ዘላትኒ ክሳብ ሽዑ ክትጽበዩ ተስፋ እንዳገበርኩ ሰናይ ምክትታል። ኣብ መጀመርታ ብሓደ ተቓላሳይ ፍልስጤናዊ ማሕሙድ ደርዊሽ ዝበሃል ብኡ ክጅምር። እዚ ውሩይ ጸሓፋይን ገጣማይን እዩ። ስርሑ ኣብ ካብ 20 ዝበዝሕ እውን ቋንቋታት ዝተተርጎመ እዩ። ብ2008 ኣብ ሂውስተን ዓሪፉ። እሞ እቲ ሎሚ ዘቕርበልኩም 12 ቃላት ዘለዋ ናይ ክልተ መስመር ክፋል ካብ ሓደ ካብቲ ግጥምታቱ እያ። من رضع ثدي الذل دهرا رأى في الحرية خرابا وشرا። ንመዋእሉ ካብ ጡብ ውርደት ዝጠበወ ትርጉም ነጻነት ምንቋትን ብርሰትን ይመስሎ። እሞ ህግደፍ ከኣኒ ከምዚ ማሕሙድ ደርዊሽ ዝብሎ ዘሎ ከምኡ እንድያ ትመስሎም እታ ነጻነት። እሶምን ሰዓብቶምን ለምቅነ ከምዚ ዘረባ ዝጠፍኦም ተዛሪቦም ዘይፈልጡ ከዛርቡና ደልዮም እንዳበሉ ክፍክሩ ንሰምዖም ኣለና። በቲ ካልኣይ ወገን ከኣኒ ኣይሰምዕን እየ ዝብል ከኣ ኣለዉ። ከምኡ እዞም ኣይሰምዕን እየ ዝብሉን እቶም ኣይተዛረብናን ኢሎም ዘስቆርቁሩን ሓደ ገይረ እየ ዝቆጽሮም። ከምቲ ምስላ ናይ ሃገርና ከኣ ንበይኑ ዝዛረብ ድሙ ህግደፍ ሽሙ። ደሓን እዚኣ ናይ 2022 ሞዴል ሌንጅ ይበሃል እያ። እንታይ ከይብለና ቁሩብ ልውጥ ተበልናያ ተመሓየሽናያ። እሞ ኣይሰምዕን እየ ይበሃል ኣሎ እንድዩ። ንሕና ሕጂ ኣብቲ ናትና እሞ ንመለስ። እቶም ናትና ኣይንሰምዕን ስለ ዝበሉና እሱ እዩ ሽግርና። ስለዚ እቶም ክትሰምዑ ዘይደልዩ ካልኦት ናትኩም ጉዳይ እዩ። ግን ንሕና ምስቶም ናትና ክሰምዑ ኣለዎም ስለ ንብል ስምዑ ደኣ። ዘረባስ ዝኣኽለኩም ተዛሪብኩም ክንብሎም። ደጊም ናብኣቶም ከተኩር። ተዛሪብኩም እንዲኹም ዝኽልክል የብልኩምን፣ ንኸልካሊ ዝኽልክሎ ስለ ዘይብሉ ክሳብ ሕጂ እውን ትዛረቡ ኣለኹም። እቲ ገዲዱና ዘሎ ግን ኣይትዛረቡ ዝብል ኣምር ናትኩም እዩ። ንሳ እንድያ እታ ቀንዲ መባእሲትና። ዘረባኹም ምስ ጥቕሚ ዜጋ ዝተኣሳሰረ እንተትገብርዎ ብጣዕሚ ጽቡቕ ነይሩ። ዜጋ ነገልግል ኣለና ምበልኩም። ግን እዚ ኩሉ ግዜ ንዓኹም ዝጠቕመኩም ነቲ ጸቢብ ዓንኬል ናትኩም ዝሕሉ እንተዘይኮይኑ ኣብ ህዝቢ ተገዲስኩም ብዛዕባ እቲ ነጻነት ህዝቢ ብዛዕባ ፍትሒ ተዛሪብኩም ኣይትፈልጡን ኢኹም። እዚ ኩሉ ዘረባኹም ናይ ፍትሒ ነገር የብሉን። ኣብቲ መስፍናዊ ሕብረተሰባት ጭቆና ዝበዝሖ ዋጣን ሓሜንን ኩሉ ግዜ እዮም ዝጸረፉ። ከም ጸርፊ ውሰዱ ወይ ዓሌቱ ሓሜን እዩ፣ ዓሌቱ ዋጣ እዩ፣ ገለመለ ከማን ይበሃል። ሕጂ ግን ተመሊሰ ክርእዮ ከለኹ ኣነ ከም ዝመስለኒ ዋጣ ብሙዚቃ ኣሰንዩ ቃላት ዝዛረብ እዩ። ጥዑም ቃላት፣ ሊሪክስ ወይ ፕሮዝ ዝገብር እዩ። ሓሜን ከኣኒ ገጣማይ እዩ። እዚ ክልተ እዚ ኣርቲስቲክ ስራሕ እዩ። ግን ከም ዋጣን ሓሜንን ኢልና ከም ጸርፊ ጌርና ስለ ንወስዶ ብዙሕ ተጎዲኡ እዩ። ከምኡ ዘብለኒ ዘሎ ከኣ እቲ ዘረባናን ግጥምታትናን ገለመሌናን መብዝሑ ብሕልፊ እቲ ኣብቲ ጭቆና ዘሎ መወደስን ነቲ መሓውር ግፍዕን ከተራጉድ እንተዘይኮይኑ ሓቂ ርእዩ ዝዛረብ ብዙሕ ኣይትርኢን ኢኻ። ግን ኣይትረስዑ ኢኹም፣ ከምዛ መሓመድ ወርዲ ዝበሃል ናይ ሱዳን ዝነበረ ደራፋይ ሓደ ግዜ ተጨኒቑ ነይሩ። ከምኣ ክትኮኑ ኢኹም። ዘክርዋ እዛ ዘረባይ። ብ1969 ጃዕፈር ኑሜሪ ነቲ ዝነበረ መንግስቲ ገልቢጡ ናቱ መንግስቲ ኣቑሙ ነይሩ። ድሕሪ 2 ዓመት ብ1971 እቶም ኮሙኒስት ፓርቲ ናይ ሱዳን ዝነበሩ ሓደ መፈንቅለ መንግስቲ ገይሮም ሜጀር ሃሽም ኣልዓጣ ዝመርሖ ምንቅስቃስ ተገይሩ ንኑሜሪ ክግልብጥዎ ክኢሎም ንገለ መዓልታት ስልጣን ሒዞም። ሕጂ እቲ መራሒኦም ዝነበረ ኣብ ለንደን እዩ ነይሩ። ባብከር ኑር ይበሃል። ባብከር ኑር ካብ ለንደን ብነፋሪት ገይሩ ንካርቱም እንዳመጸ ስልጣን ክርከብ ቀዛፊ ዓርኪ ኑሜሪ ስለ ዝነበረ እዛ ወረ ምስ ረኸባ ኤር ፎርስ ሰዲዱ ብሓይሊ ኣውሪድዎ ኣብ ሊብያ ኣውሪዱ ኣሲርዎ። እዛ ወረ እዚኣ ሱዳን ምስ በጽሐት እቶም ደገፍቲ ናይ ኑሜሪ ስለ ዝነበሩ ተተባቢዖም ተላዒሎም ንኑሜሪ ካብ ማእሰርቲ ውጺኦም ኣብ ስልጣኑ መሊሶሞ። ነቶም ካልኦት ዝነበሩ ከኣ ኣሳዲዶሞም። እቲ መዛረቢ ኮይኑ ዘሎ መሓመድ ወርዲ ዝበሃል ደራፋይ እንድዩ። ኑሜሪ ኣብ ስልጣን ኣብ ዝነበረሉ ግዜ ሓንቲ ውርይቲ ደርፊ ነይራቶ ናይ ውዳሴ ሓርስና ወፋርስና እንዳበለ ዝደርፋ ዝነበረ። ትርጉማ ከኣኒ ሓላዊናን ጅግናናን ኑሜሪ እዩ። ከምኡ ኢሉ ደርፍ ነይሩ። እዞም መንግስቲ ዝገልበጡ ከኣ ምጽእ ምስ በሉ ቅድሚ ሰብ ንዕኡ ኣሲሮሞ። እታ ደርፊ ግልብጥ ኣቢሉ ወጺኡ ወይ ጸቕጢ ገይሮምሉ ኮኑ ዋላ ባዕሉ ኣይ ተገዲደ እንደ ገለ ኢሉ ምኽንያት ረኺቡ ክኾን ወጺኡ ላ ሓሪስና ወላ ፋሪስና ገልቢጥዋ፣ ኣይ ጅግናና ኣይ ሓላዊና ኢሉ ነጺግዎ ንንሜሪ። ደሓር ኣብ ክንደይ መዓልቲ ንሜሪ ተመሊሱ። ወርዲ ከኣ ተወሪጡ። ተኣሲሩ ንገለ መዓልታት፣ ዋላ ገለ ሰሙን ኣይፈልጥን፣ ድሕሪኡ ግን ወጺኡ ኣብታ ዝነበራ ምውዳስ ተመሊሱ። ስለዚ ከም ዝብለኩም መንግስቲ ተገልቢጡ ኣይተገልበጠን ነዞም ሓንቲ ግዶም ኣይኮነን። ግልብጥ እዮም ዝብሉ ብቐሊሉ። መገዲ ረኽቡ እዮም። ክትርእዩ ኢኹም ከምኡ፣ ብዙሕ ክትርእዩ ኢኹም፣ ኣብ ዕድመ ሃብኩም ክትርእዩ ኢኹም ከምኡ። ሕጅስ ንዓ እየ ከጠንቅቖም ደልየ። ካልኣይቲ ዛንታ ብዛዕባ ዓቢ ዓብደላ ክነግረኩም። ዓቢ ዓብደላ ኣብ ከረን እንከሎ ውሩይ እዩ ነይሩ። ብጣዕሚ ተዛራባይ እዩ። ግጥሚ ክኢላ እዩ። ጽቡቕ ደራፋይ እዩ ነይሩ። ትራዲሽናል ደራፋይ እዩ። ሕጂ ኣብቲ ዓዲ ኣትዒቦሞ እዞም ሰለይቲ ገለ ዝነበሩ፣ ኣብዚ ተኣኪብካ፣ ኣብዚ ከምዚ ኢልካ ደሪፍካ፣ ምስ ክስተ ትኸይድ ነርካ፣ ምስ ገለ እንዳበሉ ኣሰራጢዮሞ። ደሓር ገለ ሰባት ይብልዎ ኣለዉ፣ "ያ ኣስመራ ኺድ ዕድልካ ርእ" ይብልዎ። ከይዱ ኣስመራ ኣብ ማተኣ ኣብ ገለ መለ ክርእያ እዩ። ኣብኡ ምስ ከደ ከኣ ርእዮሞ እቲ ኩነታት ኣይግድን እዩ ነይሩ። ኣዲስ ኣበባ ኸኣ ኺድ ኣብኡ ከም ገለ ኢልካ ሰብ ትረክብ ትኸውን ኢኻ ገለ ኢሎሞ ኣዲስ ኣበባ ኸይዱ። ኣዲስ ኣበባ እትው ምስ በለ ከኣ ኣንጻር ሃይለ ስላሴ ሰላማዊ ሰልፍታት ይግበር ጸኒሕዎ። ሕጂ እቲ መንጎ እቲ ህዝቢ ኣትዩ ንሃይለ ስላሴ ክጸርፉ፣ "ኢትዮጵያ ትቅደም፣ ሃይለ ስላሴ ይውደም" ክብሉ ከለዉስ ፈሪሁ። ከመይ ኢሎም ደፊሮም እዮም ከምዚ ዝብሉ ዘለዉ? ኣብ ዓዱ፣ ኣብ ገዛእ ገዝኡ ከምዚ ዝብልዎ ዘለዉስ ከመይ ገይሮም? ገለ ኢሉስ ተደናጽዩ ወስዱ ድንግርግር ይብል ነይሩ። ሕጂ ካብቶም መዳኽርቲ ዝነበሩ ሰባት ርእይዎ መጺኡ፣ "ኣንተ እንታይ ኮንካ ትጭርሕ?" ገለ ገለ ኢሉ፣ በቃ ንሂርዎ። ንሱ ኸኣ ኣብ ለሎ፣ "እኔ ከከረን መጣ ሃይለ ስላሴ ሰደበ ገለ፣ ሃይለ ስላሴ ጸሪፍካ ተባሂለስ ፈሪሂ ካብኡ መጺአ። ሕጂ ኸኣ ኣብዚ ሃይለ ስላሴ ጽረፍ ትብለኒ ኣለኻ። ደሓር ከ እንታይ ክኸውን እዩ?" ኢልዎ። ሕጂ ተረዲእዎ እቲ ሰብኣይ፣ "ኖ፣ ኖ፣ ሃይለ ስላሴ ተወዲኡ ተታሒዙ ገለ መለ፣ ገለ መለ" ኢልዎ። እዚ ዛንታ ጸኒሐ ድሕሪ ነዊሕ እየ ሰሚዐዮ፣ ግን ኣብ ዓቢ ኣይገርመንን እዩ ከምኡ ዓይነት። ህግደፍ ከኣ ከዛርቡና እንድዮም ደልዮም። ጌና ሳልሳይ ከምጻልኩም እየ፣ እድሪስ መሓመድ ዓሊ። ህቡብ ኣርቲስት እድሪስ መሓመድ ዓሊ ተጋዳላይ ዝነበረ እዩ። ብ2005 ተኣሲሩ። ከምቲ ስቕ ኢሎም ዝኣስርዎ፣ ከምዚ ጌርካ ዶ፣ ውዲት ጌርካ ዶ፣ ገለ ኢሎም ዝኣስርዎ፣ ምስ ብዙሓት ሰባት ተኣሲሩ። ካብ 2005 ኣበይ ከም ዘሎ፣ ኣበይ ከም ዝኣተወ ዝፈልጥ ሰብ የሎን ክሳብ ለይቲ ሎሚ። እሞ መእተዊ ክኾነና ምእንቲ እዛ ደርፊ ንስማዕ። እድሪስ መሓመድ ዓሊ ግዝኣት ሕጊ ስለ ዘየሎ፣ ፍትሒ ስለ ዘየሎ ኣብ ኤርትራ ካብ 2005 ክሳብ ሕጂ ተዳጒኑ ይነብር ኣሎ። ኣሎ የሎን ከማን ኣይንፈልጥን። እዛ ደርፊ ዘምጻእኩዋ እቶም ዕቡሳት እዝኒ ዘለዉ ገለ እንተሰምዑ ገለ ተተሓሳሰቦም ኢለ እየ። ገና ኣይወዳእኩን፣ ራብዓይ ከምጻልኩም። ኣቦይ መርኬ፣ ኣብ ከረን ዝነበርኩም ኣብቲ 60ታት መጨረሻ 70ታት ትዝክርዎ ኢኹም። ኣቦይ መርኬ ወታደር ሱዳን ዝነበረ እዩ። እቲ ዓዲ ኣይተሰማምዐቶን። ብጥበብ እዩ ዝነብር ነይሩ። ባህርያት ወታደር ስለ ዝነበሮ ከኣ ፈጺሙ ክሰማምዖ ኣይከኣለን እቲ ዓዲ። ስለዚ እታ ዝመሰለቶ ጥበብ ከም ጽሉል ተመሲሉ ይነብር ነይሩ። ምኽንያቱ ሽዑ ዝኾነ ሰብ ተሳሒቡ ይቕተል፣ ይእሰር፣ ገለ ስለ ዝነበረስ ኣውጺኣቶ ከማን ንሳ። ኣበይ ምስ ነይሩ መስለኩም? እዚ ሕጂ እንዳ ኣረጋይ ዝበሃል ዘሎ ቀደም ባር ሰናይ ትብሎ እቶም ጥልያን፣ ባር ሰንሒት እዩ ዝበሃል ነይሩ። እዚ ኮሎኔል ወላና ዝበሃል ምሸት ምሸት መጽእ ኣብኡ እዩ ዘምሲ ነይሩ፣ ይሰቲ ይብል። ዋርድያታት ናቱ ከኣ ብኩሉ ከባቢ ኣርባዕተ ሓሙሽተ ዝኾኑ ኩሉ ፋሕ ኢሎም ይሕልውዎ። ሕጂ መርከ ይመጽእ፣ ብኣ ክሓልፍ ከሎ ዝኽተብ፣ ዝኽተብ፣ ኣብ ሻዕብያ ዝኽተብ፣ ኣብ ጀብሃ ዝኽተብ፣ ዝኽተብ፣ ዝኽተብ እንዳበለ ዓው ኢሉ ይዛረብ። ሂድ ኣንተ ገለ፣ ገለ ብልዎ እሞ ክሃርምዎ ገለ ደልዩ ካልእ ሰብ መጽእ፣ ኣታ ጽሉል ይግደፍዎ ገለ ብልዎ፣ ውሰድዎ፣ ኣልግስዎ ካብዚ ገለ ብልዎ። ድላይ ባህ ዝበሎ እንዳተዛረበ ከምዚ ተመሲሉ ከይድ ነይሩ። ኣነ ግን ኣብ ሓንቲ ቦታ እየ ዝረኽቦ ነይረ ካብኡ ዝያዳ። ሳልሕ በየድ ዝበሃል ነይሩ ዓርኩ ሰፋያይ ኣብቲ ታሕቲ ሹቕ። ኣብኡ ይውዕል ነይሩ። ሰፋ፣ ሻሂ፣ ገለመለ ኩላ ሰብ እያ ትእከብ። ኣብኡ ኮፍ ኢሎም ይዛረቡ፣ ይዕልሉ፣ ይስሕቁ። ሕጂ ሓደ ግዜ ሓደ ኢልዎ፣ "ስማዕ እስከ መርከ" ኢልዎ። "እንታይ ኮንካ ኢኻ? ከመይ ኢላ እያ ከይዳ እዚኣ?" ኢልዎ። "ግድ ዓል ኣቡክ ሓንቲ ኣይከደትን" ኢልዎ። "ንሳ ጥራሕ እያ መዋጽኢ ትኾነኒ ዘላ" ገለ ብሎ። ደሓር ምስ ተሸገርዎ ኢልዎ፣ "ክነግረኩም እታ ዛንታ" ኢልዎም። ኣብቲ ሱዳን እንዳተዋግኡ ከለዉ፣ ኣብዚ ሳውዝ፣ መንእሰያት እዮም ነይሮም ሽዑ። ብርቱዕ ውግኣት ከኣ ይካየድ ነይሩ ምስዞም ሳውዝ። ሕጂ ክጻወቱ ደልዩ። ገንዘብ ክመጽእ ከሎ፣ እዚ መሪሳ ገለ ክሰትዩ ይኸዱ፣ ኣንስቲ ደልዩ፣ ገለ ደልዩ። ስራሕ ወታደር ጠፊእኩም ዶ ከምኡ ወታደር። ሕጂ ልብቲ ጥቓና ሓንቲ ቁሸት ነይራ ኢሉ። ኩላ እዛ ሰብ ተሰሪዓ ኣብኡ ትኸይድ። ኣብኡ መዓት ፒምፕ ነይሮም። ኣጓዱ ኣሎ፣ ነፍሲ ወከፍ ኣጉዶ ሓደ ሰብኣይ ደው ይብል። ተሰሪዖም መጹ፣ እቶም ወታደራት በብሓደ ይኣትዉ፣ ተጻዊቶም ይወጹ። ሕጂ ምስ ከድኩ መጀመርያ ኢሉ ፈንፊነ ኢሉ፣ ምኽንያቱ 20 ሰባት ሓደ ኣቱ ሓደ ወጽእ፣ ሓደ ኣቱ ሓደ ወጽእ፣ ፈንፊነ ኢሉ። ግን ከኣኒ ክሪኣ ኣለኒ እዚኣ ኢሉ፣ እቱ ምስ በለ ኣብቲ ኣጉዶ ጸልማት እዩ፣ እቲ ኣጉዶ ሰብ ዘለዎ ከማን ኣይመስልን እዩ። ዓይንኻ ዘንቁረካ ኣይትርእን። ሕጂ ኢሉ እንታይ ደኣ እየ ዝመሞ፣ እንታይ እየ ዝገብር ዘለኹ ኢሉ፣ ገጽኪ በይ ኣሎ፣ ገጽኪ ክርእየኪ ደሊ ኣለኹ ኢልዋ። ኣብያቶ እሳ ከኣኒ፣ ኖ፣ ዝያዳ ገንዘብ ክበኪ እየ ገለ መለ ኢልዋ። ምኽንያቱ እቲ ገንዘብ እቲ ፒምፕ እዩ ኣፍ ደገ ዝወስዶ። ሕጂ ገንዘብ ክበኪ ምስ በላ፣ ጋዝ ላምባ ውጽእ ኣቢላ ከምዚ ገይራ ርእያቶ ገጻ። ገጻ ምስ ርእየኹ ይብል መርከ፣ ካብ ዓባየስ 10 ዓመት ገለ 20 ዓመት ትዓቢ ኮይና ረኺበያ ይብል። ሕጂ ሽዑ ምስ ሰንበድኩ እየ ይብል። መስሓቕ እዩ፣ ሓቂ እዩ፣ I don't know። ግን እታ ዛንታ ክሳብ ሕጂ ተሰቂራትኒ ኣላ። እሞ ሕጂ ነዞም እንዳ ህግደፍ እንታይ እየ ክብሎም ዝደሊ? ውዒልኩም ሓዲርኩም እታ ጋዝ ላምባ ከተምጽኡ እንዲኹም። ሽዑ እታ ህግደፍ ገጻ ክትርእይዋ ኢኹም። ገጻ ምስ ርኢኹማ ቸርቤሎ ክትከይድ እያ። ክትጽለሉ ኢኹም ምስ ርኢኹማ። ክሳብ ሕጂ ጽቡቕ ፋንፈር ገለ ኢኹም ትርእዩ ዘለኹም። እቲ ብልጭልጭ ነገራት ኢኹም ትርእዩ ዘለኹም። ኣነ ሃገረይ ገለመለ ገለመለ እሱ ኢኹም ትርእዩ ዘለኹም። እቲ ሓቂ ክትርእይዋ ኢኹም። እታ ጋዝ ላምባ ምስ ኣብራህኩም። ክሳብ ሽዑ ትዕግስቲ ሃበና። እሞ እዞም ኩሉ ግዜ ንመንግስቲ ዝውድሱ፣ ኣብ ጎኒ መንግስቲ ምስ ጨቆንቲ ዝስርዑ ሰባት ብጣዕሚ እዮም ዝጸልእዋ ለውጢ። ምኽንያቱ ጽቡቕ እዮም ዝነብሩ ከም ዘለዎ መርገጽ ስለ ዘይብሎም። እቲ ለውጢ ግን ንሶም ክዓግትዎ ስለ ዘይክእሉ ዜሩ ዜሩ ክመጽእ እዩ። ክመጽእ ከሎ ከኣ ጥበብ ኣለዎም። ቀልጢፎም እዮም ግልብጥ ዝብሉ። ክትርእይዎም ኢኹም እዞም ኩሎም ሕጂ ንሕና ንሱ፣ ሕራይ ነቶም ንሕና ንሱ ገዲፎም ከኣ መብዛሕቶም ከኣኒ እቲ ተደምረናል ከይዶም ኣለዉ። እቲ ናይ ቀደም ኣንድነት ተራእይዎም ብጣዕሚ ግልብጥ ግልብጥ እዮም ዝብሉ። ሕጂስ ኣይትሰንብዱ ከምኡ ክትርእዩ ከለኹም። ከም ዝርእየኹም ምናልባት ይሰንብደኩም ይኸውን። ንሕና ግን እዚ ኩሉ ዝርእየና ኣይገርመናን እዩ። ኦኬ፣ እዚኣ ፓርት 1 ነይራ፣ ፓርት 2 እዚኣ፣ ፓርት 3 እዚኣ፣ እዚኣ ኸዓ ፓርት 4 እያ፣ ከምኡ ፓርት 5 እያ፣ ከምኡ እንዳበልና ኢና ንኸይድ። እቶም ብዙሕ ዝርእየና ቅድሚ ሕጂ። ስለዚ ኣይትሰናበዱ፣ ልሙድ እዩ። ኣብዚ ግን ዓመት ኣቢሉ ይገብር፣ ብዙሓት ነይሮም እንድዮም። ብጻይካ ክጠልመካ ከሎ ሕማቕ እዩ። ብዙሓት ኣለዉ እንድዮም ብጾትና ኢልና ንተኣማመነሎም ዝነበርና፣ መማኽርትና ገለ ዝነበሩ ግልብጥ ኢሎም ሕጂ ለሚለ ከምኡታት እንዳበሉ ምኽንያት ረኺቦም። ያኢ መርገጾም ዝቐይሩ ገዲፎምና ጠንጢኖምና ዝኸዱ ብዙሓት ኣለዉ። ግን ደሓን ኣይነበረና ኣይጠፍኣና። እቲ ዝተርፍ ውሑድን ጽፉፍን ክኸውን ከሎ እውን ይጥዕም እዩ። ምኽንያቱ እዚ ብዝሒ ዝሓለፈ ዓመታት ዘርእየናዮ ዘይተነፍየ ሓሰሩን ዘይሓሰሩን ብሓንሳብ ተሓዋዊሱ እቲ ቃልስና እንታይ ዓይነት መልክዕ ከም ዝሓዘ ኩላትና ንፈልጦ ኢና። ስለዚ ቃልስና ነጽፍፍ። ንሳቶም ዝነበሩሉ ግዜ ግን እቲ ቃልሲ ከም ምንታይ ነይሩ መስለኩም? ከምዚ ብማይ ዝተጀለሐ ጸብሒ ምሽ ኣሎ፣ ቀጢን ማይ ጥራሕ ዝምልኦ ከምኡ እዩ ነይሩ። ደሓን ሕጂ እውን ክውስኸኩም ካልእ ዛንታ። ጃክ ኩስቶ ዝበሃል ነይሩ ፈረንሳዊ ማሪን ባዮሎጂስት እዩ። ዋላ ማሪን ሳይንቲስት ገለመለ እዩ። መራኽብ ነይረንኦ፣ ዓቢ ኢንስቲቱሽን ነይርዎ። ኣብዚ ውቅያኖሳት ገለመለ እንዳኸደ ዝሕምብሱ ሰባት ኣለዉ፣ ስእሊ የውፅእ፣ ዶኩሜንታሪስ፣ ብጣዕሚ መሳጢ ፕሮግራማት ነይሩ ብዛዕባ ባሕርን ደሴታትን ገለ፣ ብዛዕባ ማሪን ላይፍ ከምኡታት እዩ ዘምፅእ ነይሩ። ሕጂ ሓደ ግዜ ሓደ ዓርከይ ኣብ ገዛ ኮፍ ኢልና እንከለና ናይ ጃክ ሩሶ ዶኩሜንታሪ ንርኢ ነይርና። ዳሕራይ እዚ ስኩባ ዳይቪንግ፣ እዚ ኦክሰጂን ክዳን ገለ ዝገብርዎ ከምኡታት ምስ ረኣየስ፣ ኣይ፣ ኣነ እኳ እዚኣ ክትፈትወኒ እኮ ካልእ ነገር እያ ኢሎም። ትሕምበስ ዲኻ ኢለዮ። እታ ዝሓተትክዎ ከይመለሰ፣ ንዓይ ንስኻ ከ ትሕምበስ ዶ ኢሉኒ። ወሪዱኒ ኢለ። ኣይሕምበስን ኢለ። ባጽዕ ዶ ኸይድካ ኣይትፈልጥን? ኣብቲ ቀይሕ ባሕሪ ሓምበስካን ገለ ብለኒ። ጽሉል ዲኻ ኢለ። ኣነ እዛ ሽፍሽፊት ኣብዚ ጥቓና ዘላ ከማን ሓምቢሰ ኣይፈልጥን ኢለ። ሽምካይ ዶ ባጽዕ ከይደ ኣብ ቀይሕ ባሕሪ ክሕምብስ። ክነግረኩም እየ፣ ካልእ ግዜ ከዕለኩም እየ። ምስጢር ኣላትኒ ብኣ ስለምንታይ ከም ዘይሕምብስ ዝነበርኩ ክነግረኩም እየ ሓደ ግዜ። ሕጂ ግን ኣይቦታኣን እዩ። ኤኒወይ፣ ከምኡ ኢለዮ፣ እሞ እስኻ ደኣ ከመይ ጌርካ ትሕምብስ ነርካ? ባጽዕ ነርካ ዲኻ? እብሎ ኣለኹ። ኖ፣ ኖ፣ ኣብቲ ገዛና እምበር ገለ ብለኒ። ኣነ ኸኣ እንታይ ዓይነት ኢለ፣ ኣበይ ድዩ ገዛኹም ነይሩ? እንታይ ጥቓ ገምገም ባሕሪ ድዩ ገዛኹም? እብሎ ኣለኹ። ኖ፣ ኖ፣ ኣይኮነን፣ ንሕናስ እቶም ኣሕዋተይ ብዙሓት እንድዮም፣ ስድራ ኸኣ ብዙሓት ኢና። ሕጂ እስቲ ምሳሕ ድራር ክቕረብ ከሎ ክንዲ ገለ ሸሓኒ ጸብሒ። ሕጂ እተን ምታሮ ስጋ ኣብ ታሕቲ ኣርባዕተ ሓሙሽተ ቁሩብ ቁራጻት እየን ዘለዋ ኢሉ። ሕጂ ኣነ ተቐዳዲመ ጎየ ነታ ስኩባ ክደና ኢሉ። ተኸዲነ መጽየ ኣልግስ ኣልግስ ኢለ ኣሕዋተይ ኡፍ ኢለ ኣብታ ሸሓነ ኣቱ ኢሉ ኣትየ ሓምቢሰ ሓምቢሰ እተን ዘለዋ ሕይኽ ሕይኽ ኣቢለ ይመጽእ ኢሉ። ንሳቶም ገለ እንተረኸቡ ከኣ ንድሕረይ እዮም ዝኣትዉ ነይሮም እብልኒ። ኣብታ ሸሓነ እወ ብማይ ዝተጀለሐ እዩ። ሕጂ ከኣ እቲ ቃልስና ከምዛ ስጋ ዘይብላ ቀጢን ምሻለ ብማይ ጥራሕ ዝተጀለሐ ጸብሒ ከምኡ እዩ ነይሩ እቲ ቃልስና። ሕጂስ ቁሩብ ሕፍስ ዝበለ እንታይ ዝበሃል ሓጻር እንተኾይና እታ ጸብሕና፣ እታ ቃልስና ማለተይ፣ ጽቡቕ ክንቃለስ ስለ ንኽእል፣ ደሓን እዩ፣ ኣይ ሕማቕ ኣይሰማዕኩም። ኩሉ ግዜ ኣሎ ከምኡ። ግን ከኣ እቲ ቀንዲ ዕላማ ናይዚ ቃልስና ዝነበረ ብድኽነት ዝተወረሰት እንድያ ኤርትራ። ካብቲ ድኽነት ቁሩብ ዶ ይወጽእ እቲ ሰብ፣ ቁሩብ ናብርኡ ዶ ይመሓየሸሉ፣ ቁሩብ ዶ ጸጋታት ይርኢ፣ ሃብቲ ይርኢ፣ ነጻነት ይርኢ፣ ፍትሒ ይርኢ ዝብል ድዩ ነይሩ ተስፋና? ክኸውን ኣይከኣለን። እዚ ከኣ ዘዛርበና ዘሎ እምበር፣ ከምዚ ናትኩም ንዑ ጣቕዑልና፣ ንዑ ከምኡ ኣይኮነን። ከምኡ ኣይንብልን ኢና። ዘይትሰምዑና ዘለኹም። እቶም ከምኡ ዝብሉ ደኣኒ፣ ኣጆኹም ዝብሉ ዘጣቕዑ፣ ንሕና ምስ መንግስትና ገለ ገለ ኢሎም ዝውድስኹም ዝውዕሉ፣ ንሳቶም ደኣ ጽቡቕ እዮም ዘለዉ። እቲ ከምኡ ዘይኣምን ሰብ እዩ ከፊእዎ ዘሎ። ስለዚ እሱ እቲ ፍልልይ ኣብ መንጎናን ኣብ መንጎ እቶም መጣቓዕትኹምን ዘሎ። እሞ እዞም ንሕና ንሱ ሕጂ መደመር ተቐይርኩም ዘለኹም፣ ገሌኹም ሓልዮት እንተለኩም ኣብ ህዝብኹም ኣተኩሩ። ግን ምኽንያት ጌርኩም ነቲ መንግስቲ ክትድግፍሉ ትኽእሉ ወይ ነቲ መንግስቲ ከደግፈኩም ዝኽእል ኣገባባት ተጣቢብኩም ክትረኽቡ ከለኹም፣ ሓደ ሙስተጅድ ምናልባት ደሓን ሓቆም እዮም ገለ መለ ክብል ይኽእል። ግን እቲ ዝላደየ ሰብ ይርድኦ እዩ እዚ ሽጣራታት እዚ። ታላታ ወረጋ እዩ። ቅኑዕ ኣይኮነን። ሸፈጥ እዩ። ሓሶት እዩ። ከተታልሉና ኢኹም ትደልዩ ዘለኹም። ግን እዚኣስ ንፈልጣ ኢና፣ እዚኣስ ኣይትንዓቑና ኣብዚኣ። እዚኣ ንፈልጣ ኢና፣ እዛ ጥበብ እዚኣ ንፈልጣ ኢና፣ ብዙሕ ስለ ዝሓለፈና ኣብቲ ታሪኽና። ዘረባኻ ኣንጻር ዓመጽ እንተዘይኮነ፣ ዘረባኻ ኣንጻር ዘይፍትሓዊ ኣገባባት እንተዘይኮነ፣ ዘረባኻ ነቲ ነጻነት ዜጋ ዘይድግፍ እንተኾይኑ ፋይዳ የብሉን። እዚ እቲ ዝነበረና ክንውስኽ ኢና፣ ስኳ ውሒዱና፣ ስለዚ ከዛርቡና ደልዮም ኢልኩም ተስቆርቁርዎን ትፍክርዎን ዘለኹም ዕብዳን እዩ። እዚ ዕብዳን እዚ እንተተረፈኩም ሓይሽ መስለኒ። ኣብ ልብኹም ተመለሱ፣ ስምዑ። 3 ወርሒ ዕድል ሃብዋ ነፍስኹም። ካብ ዘረባ ተዓቢስኩም 3 ወርሒ ስምዑ ጥራሕ። ብዙሕ ለውጢ ከተምጻልኩም እያ። ምስ መንፈስኩም ተዛረቡ። እሞ ከዛርቡና እንድዮም ደልዮም፣ ተዛሪብና እንዲና ግን ንዓመታት ተዛሪብና። ንሶም ግን ክህድዱን ክዛረቡን እንድዮም በልዮም፣ ከም ቅዱሳን ተመሲሎም ዓይንና ከንቁሩና። እንታይ ከ ዘይበሉ፣ ክንደይ ዘይተጻረፉ፣ ክንደይ ዘይሃደዱ፣ ክንደይ ዘይቀርፈዱ፣ ክንደይ ዘየባረሩ። ሕጂ ከ እንታይ እዮም ክውስኹልና? እወ፣ ከዛርቡና ደልዮም ከይደለና። መዓልቲ ሓቀይ እውን ክንቅበላ ኢና። ክሳብ ትወግሕ እውን ክንሓልመላ ኢና። ስለምንታይ ከ ዘይንሓልም? ከምኦም ዶ ኾይንና? እወ ክወግሕ እዩ። ነታ ጸሓይ ወጋሕታ ከኣኒ ከነምጽኣ ኢና ወላ ብኢድና ጎቲትና። ሕጂ ኣብቲ መጨረሻ ኣለኒ መልእኽቲ ዝበልክዎ ኣብኡ ክወስደኩም። ቅድሚ 2 መዓልቲ ፋንድሬዚንግ ጀሚርና ኣለና፣ ናይ ዓዋተን ናይ ነጋሪትን። ኣብ ዝመጽእ ዘሎ ግዜ ኣስፍሕ ኣቢለ ፍሉይ ፕሮግራም ክገብረሉ እየ። ግን ክሳብ ሽዕኡ ኣብ ታሕቲ ሊንክ ክገብረልኩም እየ፣ ኣብ ዓዋተ እውን ክትረኽብዎ ትኽእሉ ኢኹም። ከመይ ጌርኩም ኮንትሪቢዩት ከም ትገብሩ። ከም ትፈልጥዎ ዓሚ 19,000 ባጀት ነይሩና፣ ካብዚ 19,000 ግን 10 እውን ኣይመልእን ዝኣከብናዮ። ሕሳብና ኣይተደላደለን ዘሎ፣ ክሳራ እዩ ክቑጸር እሱ። ሕጂ ግን ንሎሚ ዓመት ምናልባት እቲ ናይ ኮሮና ግዜ ሓሊፉ ኣሎ፣ እቲ ደሓን ኮይኑ ስለ ዘሎ እቲ ነገር ንሕና ከኣ ክንሰርሕ ስለ ዘለና፣ ደገፍኩም ከድልየና እዩ። ምኽንያቱ ንበይንኻ ዝግበር ነገር የሎን። እዞም ኩሉ ብጥርሑ ዝመስለኩም ሰባት ቁሩብ ሕስብ ኣብሉ። ምኽንያቱ እዚ ቀሊል ነገር ኣይኮነን። ግዜን ጻዕርን ገንዘብን ዝወስድ ስለ ዝኾነ፣ እቲ ግዜና ንስውእ ኣለና፣ ግን ኣብቲ ካልእ መሳርሕን መሳለጥን ገለመለን ዘሎ ነገር ግን ካብ ጅባና ክንከፍል ከኣ ክንጽገም ስለ ዝኾንና፣ እቶም ኩሉ ግዜ ወስ ትብሉ ሰባት ደሓን እተዉ፣ ሳላኹም ኢና ክሳብ ሕጂ እምበር ቀደም ምጸደፍና ኔርና። ብዙሕ ለበዋ ዘድልየኩም ኣይኮነን፣ ግቡእኩም ዝገበርኩም ኢኹም። ግን እቲ ካልእ ሰብ ኣሎ፣ ፈታዊ ዝመስል፣ እቲ ተደናጋጺ ዝመስል፣ እቲ ኩሉ ግዜ ጽቡቕና ዝምነ ሰብ ብኢዱ እውን ወስ ኣቢሉ እንተዝሕወሶ እዚ ፋንድሬዚንግ ብጣዕሚ ጽቡቕ ነይሩ። ምኽንያቱ ብዙሕ ሰብ ክኸውን እንከሎ ቀሊል እዩ፣ ግን ኣብ ውሑዳት ሰባት ክኸውን እንከሎ ከቢድ እዩ። ዝኾነ ኮይኑ እዚ እዩ ዘሎ እቲ ኩነታትና። ስለዚ እንተጸዲፍና ብኢድና ንጸድፍ ከም ዘለና ኣይትረስዑ። ወዲ ሰብ ከኣ ናይ ዓቕሙ ውሱን እዩ። ካብቲ ዓቕምኻ ንላዕሊ ክኸውን እንከሎ እንተ ደኣ እቲ ክድግፈካ ዝግብኦ ዘይደገፈካ ትወድቕ ኢኻ። ኣብኡ ከይበጻሕና ግን ከነካፍለኩም ስለ ዝደለና እቲ ሽግር እንታይ ክመጽእ ከም ዝኽእል ከነፍልጠኩም ስለ ዝደለና ኢና ነካፍለኩም ዘለና። እሞ ሃየ ብዝከኣለኩም ተሓባበሩና። ክትተሓጋገዙ በብዓቕምኩም በብኽእለትኩም ክትሕግዙ ተስፋ እንዳገበርኩ፣ ሊንክ ኣብ ታሕቲ ክገብረልኩም እየ። ኣብ ዓወተ እውን ኣሎ። ብዝተረፈ ተማሒርኩም ኣለኹም።